ምስ ሬድዮ ረናይኹም ዘለኹም ዝኸበርኩም ሰማዕትና እዚ ሶሙናዊ ፍጻሜታት እዩ። ኣብ ናይ ሰንበት ፍጻሜታት ኣብ ትግራይ ኣብ ዝርከብ ማዓስከር ስደተኛታት ምስ ስድራ ቤታቶም ተዓቂቦም ዝጸንሑ 3 ኤርትራውያን ህጻናት ከም ዝሞቱ ምንጭታት ሬድዮ ረና ገሊጾም። እቶም ብ30 መስከረም ኣብ ማዓስከር ማይ ዓይኒ ብሰንኪ ዓጸቦን ጥሜትን ህይወቶም ዝሓለፈ ህጻናት 2 ካብ ስድራ ቤት ብርኽቲ ኣረፋይነ 2 ድማ ካብ ስድራ ቤት ኣቶ ኣሸብር እዮም። ኣብ ትግራይ ብሰንኪ ኩናትን ከበባን ተኸሲቱ ብዘሎ ከቢድ ሰብኣዊ ቅልውላው ሚልዮናት ሰባት ንጥሜት ተቓሊዖም ሓያሎ እውን ይሞቱ ምህላዎም ዕቡራት ሃገራት ኣብ ጸብጻቡ ኣስፊሩ እዩ። ኣብ መንጎ 2 ኩናት ተቐርቂሮም ግዳያት 2 ሓዊ ክኾኑ ዝጸንሑ ኣብ ማዓስከራት ዝነብሩ ስደተኛታት ኤርትራውያን ካብ ቀንዲ ግዳያት እዚ ኣብ ትግራይ ተኸሲቱ ዘሎ ቅልውላው እዮም። ህፁፅ ሰብኣዊ ሓገዝ ክበጽሕ እንተዘይክኢሉ ኣብዚ ማዓስከራትን ኣብ ሓያሎ ክፋላት ትግራይን ሞት ህጻናት ብዝተዓጻጸፈ ክዛይድ ምዃኑ መጠንቀቕታ የቐርብ ኣሎ። እዚ ከምዚ ኢሉ እንከሎ ኣብ ኣዲስ ኣበባ ዝመደበሮም ሓለፍቲ ላዕለዋይ ወኪል ስደተኛታት ሕቡራት ሃገራት UNHCR ኣብ ሳልስቲ እዚ ናብ ክልል ትግራይ ምብጽሖም ተፈሊጡ ኣሎ። ብዛዕባ ዑደቶም ግን ብወግዒ ዝተሓበረ የለን። ኣብ ኢትዮጵያ ብፍላይ ድማ ኣብ ክልል ትግራይ ኣብ ማዓስከራት ስደተኛታት ተዓቂቦም ዘለዉ ኤርትራውያን ብመትከላት ሕቡራት መንግስታት ጉዳይ ስደተኛታት መሰሎም ክኽበርን ካብ ናይ ኩናት ዞና ናጻ ዝኾነ ስፍራን ክጉዕዙ ወይ እውን ናብ ሳልሰይቲ ሃገር ዝጣየስሉ መስርሕ ክቀላጠፍ ብተጣበቕቲ ሰብኣዊ መሰላት ጉጅለታትን ማሕበራትን ጥርዓናት ክቐርብ እኳ እንተጸንሐ ኣብ ባይታ ዘምጽኦ ለውጢ የለን። ነዚ ስዒቡ እውን ነቲ ዝተዓፈነ ስቅያት ኤርትራውያን ስደተኛታት ኣብ ኢትዮጵያ ብፍላይ ነቶም ብሰንኪ ሕፅረት መራኸቢታት ናይ ምግብን ማይን እኹል ሕክምናዊ ኣገልግሎትን ተሓሪምዎም ዝርከቡ ግዳያት ድምፆም ንምስማዕ ተደጋጋሚ ሰላማዊ ሰልፍታት ተኻይዱ እዩ። ኣብ ሊብያ ከባቢ ከተማ ትሪፖሊ ካብ መጀመርያ ወርሒ ጥቅምቲ ትሒዙ ብዝተኻየደ ግፋት ዝተታሕዙ ኤርትራውያን ዝርከብዎም ኣሽሓት ስደተኛታት ካብ ማእሰርቲ ክሃድሙ ዝፈተኑሉ ኣባላት ሓለዋ ብዝኸፈትዎ ተኽሲ ብውሕዱ 6 ሰባት ተቐቲሎም። ኣብ ትሪፖሊ ብዝርከብ መዳጎኒ ማዓስከር ጎትሻል ካብ ዓቐን ንላዕሊ ዝተጨቓጨቑ ኣሽሓት ስደተኛታት ዓቕሎም ጸቢብዎም ብዓርቢ 8 ጥቅምቲ ሓጹር ብምፍራስ ከም ዝሃደሙ ኣህጉራዊ ማሕበር ስደተኛታት ካብታ ከተማ ገሊጹ። ኣባላት ሓለዋ ድጓና ብዝኸፈትዎ ተኽሲ 6 ስደተኛታት ከም ዝተቐትሉ ወኪል ላዕለዋይ ኮሚሽን ስደተኛታት ሕቡራት ሃገራት ኣብ ሊብያ ፌደሪኮ ሶዳ ኣረጋጊጹ። ሓይልታት ጸጥታ ሊብያ ኣብ ምዕራባዊ ሸነኽቲ ሃገር ኣብ ዘካየድዎ ግፋ ኣማይት ኤርትራውያን ዝርከብዎም ልዕሊ 5,000 ስደተኛታትን ሓተቲ ዕቑባን ከም ዝኣሰሩ እቲ ኮሚሽን ኣቐዲሙ ገሊጹ እዩ። ካብቶም ዝተገፍዋ ኣሽሓት ስደተኛታት እቶም 215 ቆልዑት እዮም። ካብ ዝተሓዛ 540 ደቂ ኣንስትዮ ድማ ተን 30 ነፍሰ ፁራት እየን። ሚኒስትሪ ውሽጣዊ ጉዳያት ሊብያ ብዛዕባ እዚ ኣቓልቦ ማዕከናት ዜና ዓለም ስሒቡ ዘሎ ኢሰብኣዊ ተግባራት ኣብ ልዕሊ ስደተኛታት ብዝምልከት መግለጺ ኣይሃበሉን። ኣሜሪካ ብሪጣንያ ኖርዌይን ናብ ምብራቕ ሱዳን ዝካየድ ዘሎ ንወደብ ፖርት ሱዳንን ኣውራ መንገድታትን ዝዓጽዎ ኣድማ ደው ክብል ጸዊዐን። እዘን 3 ሃገራት ብ8 ጥቅምቲ ብዘውፅኦ ሓበራዊ መግለጺ መሰጋገር መንግስቲ ሱዳን ኣጋጢሙ ንዘሎ ፖለቲካዊ ቅልውላው ምብራቕ ሱዳን ብዘተ ክፍታሕ ተላብየን። ፖለቲካውያን መራሕቲ ምብራቕ ሱዳን እውን መሰጋገር መንግስትን ዘቕረቦ ዕድመ ፖለቲካዊ ዘተ ክጥቀሙሉ ብምትሕስሳብ ነታ ሃገር ዝበኣሰ ብቁጠባ ዘልምስ ስጉምታት ካብ ምውሳድ ክቁጠቡ ተማሕፂነን። ብላዕለዋይ ቤት ምኽሪ ቤጃ ወይ ናዚሪስ ዝተፀውዐ ኣድማ ካብን ናብን ወደብን ካልኦት ከተማታት ምብራቕ ሱዳን ንዘራኽብ ኣውራ መንገድታትን ከም ዝዕጾ ገይሩሎ። ሳልሳይ ሰሙኑ ቁፂሩ ዘሎ ምዕጻው ወደብን ኣውራ መንገድታትን ንቁጠባቲ ብዝያዳ ከም ዝተገለለ ዝግለጽ ዞባ ምብራቕ ሱዳን ብዝባሰ ሃሲዎ ይርከብ። ካብ ብሔረ ቤጃ ዝኾኑ ካልኦት ቀቢላታት ሃደንደዋ ነዚ ብላዕለዋይ ቤት ምኽሪ ናዚሪስ ዝካየድ ዘሎ ኣድማ ዝቃወም ሰላማዊ ሰልፍታት እውን ኣካይዶም እዮም። እንተኾነ ኣብቲ ዞባ ዓብላሊ ጽልዋ ዘለዎ ምንቅስቓስ ቤጃ ናዚሪስ ዘቕረቦ ጠለባት ክሳብ ዝማላእ ኣድማ ደው ከም ዘየብል ኣፍሊጡ። ብሓደ ኣባል ላው ቤት ምኽርን ሚኒስትራትን ዝተወከለ ልኡኽ መሰጋገር መንግስቲ ሱዳን ምስ ሓለፍቲ ላዕለዋይ ቤት ምኽሪ ቤጃ ዝሓለፈ ሰሙን ኣብ ፖርት ሱዳን ዘካየዶ ዘተ ፍረ ክርከቦ ይተኻእለን።
ላዕለዋይ ቤት ምኽሪ ቤጃ ካብ ዘቕረቦ ጠለባት ሓደ ኣብ ምብራቕ ሱዳን ካብ ዝርከብ ጸጋታት እቲ 50 ሚታዊት ኣብቲ ዞባ ብፍላይ ድማ ዞባ ቀይሕ ባሕሪ ገዳርፍን ከሰላን ክውዕል ኣለዎ ዝብል እዩ። ምስ ሬድዮ ኤረናይኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ። ኣብ ናይ ሶኒ ፍጻሜታት 4 ኣባላትን ውድባትን ኮሚቴ ሰላማዊ ሰልፊ ኤርትራውያን ስደተኛታት ኣብ ኢትዮጵያ ብዛዕባ እቲ ኣሸቓሊ ኮይኑ ዘሎ ጉዳይ ኤርትራውያን ስደተኛታት ኣብ ኢትዮጵያ ብፍላይ ድማ ናይቶም ማዓስከራት ክልል ትግራይ ዝርከቡ ብዝምልከት ምስ ላዕለዋይ ሓላፊ ኮሚሽን ሰብኣዊ መሰል ኢትዮጵያ ኢሰመጉ ዶክተር ዳንኤል በቀለ ዘትዮም ንሳቶም ኣብ ዘትኦም ኣብ ክልል ትግራይ ኣብ ማዓስከር ስደተኛታት ሙዓይንን ዓዲ ሓሩሽን ዝርከቡ ኤርትራውያን ስደተኛታት ብፍሉጣትን ዘይፍሉጣትን ዕጡቃት ጉጅለታት ግዳያት ሞትን መቕሰልትን ምዃኖም ኣዘኻኺሮም ከምኡውን ኣብቲ ማዓስከራት ራስያን ዝምታን ንብረታቶም ዋሕዲ መግቢ ማይን ሕክምናዊ ኣገልግሎታትን ከም ዘሎ ብምጥቃስ ብሰንኪ ጥሜትን ዓጸቦን ህይወት ህጻናት ይሓልፍ ምህላው ኣተሓሳሲቦም ኮሚሽነር ኢሰመጉ ሰብኣዊ መሰላት ኢትዮጵያ ዶክተር ዳንኤል በቀለ ብወገኑ ብዛዕባ እዚ ጉዳይ ምስ ሓላፊ UNHCR ኣብ ኢትዮጵያ ከም ዝተዘራረበን እንተኾነ ንሕና ንፈልጦ ሓበሬታ የለን ዝብል መልሲ ከም ዝረኸበን እቶም ነዚ ሓበሬታ ዝለኣኹ ወገናት ጠቒሶም ንሱ ብተወሳኺ ብዛዕባ ጉዳይ ኤርትራውያን ስደተኛታት ምስ ዝምልከቶም ሓለፍቲ ዘራረቡ ከም ዘለዉ እንተዘይኮይኑ ዛጊት ዝዕግብ መልሲ ከም ዘይረኸበ ሓቢርዎም ምስ ኢትዮጵያ ኣብ ዳግመ ሙቃም ሓይሊ ባሕርን ምሕዳስ ሓይሊ ኣየርን ዝርከቦ ዝተፈላለዩ ወተሃደራዊ ስምዓት ዝኸተመት ፈረንሳ ኣብዚ እዋን እዚ በንጻሩ ኣብ ልዕሊ ኢትዮጵያ ወተሃደራዊ እገዳ ክትግበር ካብ ዝጸቕጣሉ ዘለዋ ሃገራት ዓለም ሓንቲ ኮይና ከም ዘላ ዲፕሎማስያውን ምንጭታት ሓቢሮም ፕሬዚደንት ኢማኑኤል ማክሮን ኣብ መጋቢት 2019 ናብ ኢትዮጵያ ኣብ ዘካየዱ ዑደት ምስ ቀዳማይ ሚኒስተር አብይ አሕመድ ብምርኻብ ናይ 100 ሚልዮናት ወተሃደራዊ ስምዓት ምኽታሞም ኣይርስዓን እንተኾነ ድሕርቲ ኣብ ትግራይ ዝተወልዐ ኩናት መንግስቲ ኢትዮጵያ ናብ ፖለቲካዊ ዘተ ከይቀርብ ስለ ዝሓንገደን ናብ ትግራይ ድማ ሰብኣዊ ረድኤት ከይኣቱ ስለ ዝዓንቀፈን ፈረንሳ ምስ መንግስቲ ዝነበራ ወተሃደራዊ ውዕል ደው ከም ዘበለቶ ኣብ 2 ሐምለ 2021 ብወቂ ኣፍሊጣያ ፈረንሳ ምስ ኣሜሪካ፣ ብሪጣንያ፣ ኖርዌይ፣ ኣየርላንድን ኢስቶንያን ብምዃን ኣብ ወርሒ ጥቅምቲ ጥራይ ክልተ እዋን ህጹጽ ኣኼባ ባይቶ ጸጥታ ሕቡራት ሃገራት ብምጽዋዕ ኩናት ትግራይን ፈጢርዎ ዘሎ ሰብኣዊ ቅልውላውን ከምኡ ድማ ንምፍትሑ ዘሎ ተኽእሎታትን ዘተያ ኣብ ባይቶ ጸጥታ ቀዋሚ ኣባልነት ኣብ ሕብረት ኤውሮጳ ድማ ጸላዊ ቦታ ዘለዋ ፈረንሳ ኩናት ትግራይ ብዘተ ከይፍትሕን ሰብኣዊ ረድኤት ድማ ብዘይ ዕንቅፋት ናብ ህዝቢ ትግራይ ከይባጻሕን ሓንጊዱ ኣብ ልዕሊ ዝርከብ መንግስቲ ኢትዮጵያ ጽኑዕ እገዳ ንኽትግበር ካብ ዝድግፋ ዘለዋ ሃገራት ሓንቲያ ኣብ 2018 ኣብ ስልጣን ኣብ ዝመጻሉ እዋን ልዑል ተቐባልነት ዝነበሮ ቀዳማይ ሚኒስተር አብይ አሕመድ ኣብ ውሽጢ 3 ዓመታት ጥራይ ካብ ተሸላሚ ኖበል ናብ ናይ ኩናት እዋን መራሒ ተሰጋጊሩ ናብ ተነጽሎን እገዳን ይግስግስ ከም ዘሎ እዩ ዝግለጽ ግብጽን ደቡብ ሱዳንን ኣብ ኣጠቓቕማ ናይልን ኣብ መንጎ ክልቲአን ሃገራት ተጀሚሩ ዘሎ ናይ ምትሕግጋዝ መደባትን ብዝምልከት ዘትየን እቲ ዘተ ዝተኻየደ መራሕቲ ክልቲአን ሃገራት ኣብ ካይሮ ኣብ ዝርከብ ቤተ መንግስቲ ኢትሓድያ ኣብ ዝገበርዎ ርክብ እዩ ፕሬዚደንት ሳልቫኪር ሚያርዲት ዝመርሖ ላዕለዋይ ኣካል መንግስቲ ደቡብ ሱዳን ኣብ ግብጽ ወግዓዊ ናይ ስራሕ ምብጻሕ ንምክያድ ብሰንበት 10 ጥቅምቲ ናብ ግብጽ ኣትዩ ብጉዳይ ኣጠቓቕማ ናይልን ምህናጽ ሊጋ ተሓድሶን ምስ ኢትዮጵያ ኣብ ምስሓብ ትርከብ ግብጺ ምስ ጎረቤት እታ ሃገር ጽዑቕ ናይ ዲፕሎማስን ናይ ምትሕግጋዝን መደባት ከተካይዳ ጸኒሓ ምስቲ ዝህነጽ ሊጋ ተሓድሶ ናይ ኢትዮጵያ ዝዳወብ ዞባ ዘለዋ ደቡብ ሱዳን ካብ ዝሓለፈ ዓመት ጀሚራ ምስ ግብጺ ኣብ ሕርሻን ቀረባት ማይን ዘተኮረ ናይ ምትሕግጋዝ መደባት ኣብ ምስልሳልያ ትርከብ ምስ ሬድዮ ኤረናይኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ ኣብ ናይ ሶሉስ ፍጻሜታት ኣብ አዲስ አበባን ካልኦት ዓበይቲ ከተማታት ኢትዮጵያን ኤርትራውያን ምእንቲ ገንዘብ ክኸፍሉ ብኣባላት ፖሊስ ይእሰሩ ከም ዘለው ኣባላትን ወደብትን ኮሚቴ ሰላማዊ ሰልፊ ኤርትራውያን ስደተኛታት ኣብ ኢትዮጵያ ወቒሶም ንሳቶም ነዚ ወቐሳ ዘቕረቡ ብዛዕባ ጉዳይ ኤርትራውያን ስደተኛታት ኣብ ኢትዮጵያ ብዝምልከት ምስ ኮሚሽን ሰብኣዊ መሰላት ኢትዮጵያ ዶክተር ዳንኤል በቀለ ኣብ ዝገበርዎ ዝርርብ እዮም አዲስ አበባ ኣብ ትርከበን ከተማታት ኢትዮጵያ በሓይልታት ጸጥታ ብፍላይ ድማ ብኣባላት ፖሊስ ብዘይ ሕጋዊ መስርሕ ንዝተዳጎኑ ኤርትራውያን ስደተኛታት ንኽወፁ ክሳብ 10,000 ብር ብላዕ ወይ ድማ ጉቦ ይሓትዎም ከም ዘለው እዩ ኣብቲ ዘተ ተገሊጹ እቶም ገሊኦም ብኡንብኡ ዝተሓተትዎ መጠን ገንዘብ ከፊሎም ክወፁ ከለው እቶም ዓቕሚ ዘይብሎም ግና ኣብ ወጻኢ ካብ ዘለው ወገናቶም ክዋጻሎም ከም ዝሓቱ እዩ ተመልኪቱ እዚ ዘይሕጋዊ ተግባር ኣባላት ጸጥታን ፖሊስን ኢትዮጵያ ልሙድ እናኾነ ይመጽእ ምህላው ኣባላትን ወደብትን ኮሚቴ ሰላማዊ ሰልፊ ኤርትራውያን ስደተኛታት ኣብ ኢትዮጵያ ኣተሓሳሲቦም
እዚ ከምዚሉን ከሎ ኣብ ትግራይ ካብ ዝርከብ ማዓስከራት ስደተኛታት ሃዲሞም ናብ አዲስ አበባ ንምእታው ዝሓለኑ ብዙሓት ኤርትራውያን ኣብ ቱሊዱምቱ ኣብ ዝርከብ ኬላን መፈተሽን ቆጣን ብሓይልታት ጸጥታ ፌደራል መንግስቲ ኢትዮጵያ ተታሒዞም ኣብ ማእሰርቲ ከም ዝርከቡ ምንጭታት ኤረና አረጋጊጾም። እቶም ኤርትራውያን ኣብ ትሕቲ ጽላል ላዕለዋይ ኮሚሽን ስደተኛታት ሕቡራት ሃገራትን ወይ ዩኤንኤችሲአር ከምኡ ድማ ቤት ጽሕፈት ጉዳያት ስደተኛታትን ተመለስቲ ካብ ስደትን ኣራ ዝተመዝገቡ እኳ እንተኾኑ እዞም ትካላት ንማእሰርቲ እዞም ኤርትራውያን ብዕቱብ ከም ዘይከታተልዎ ተሓቢሩ። ገሊኦም ካብቶም ዝተኣስሩ ብጉዱሳት ኤርትራውያን በተሓለቕቲ ጉዳያት ስደተኛታት ውልቀ ሰባትን ጉጅለታትን ካብ ማእሰርቲ ክፍትሑን ከለው ብዙሓት ግና ክሳብ ዝእዋን እዚ ኣብ መደበራትን ነቑጣታትን ፖሊስ አዲስ አበባ ኣብ ማሕዩር ምህላዎም ይፍለጥ። ፌደራላዊ መንግስቲ ኢትዮጵያ ንዝኸተመሉ መትከላትን ዓንቀጻትን ውዕል ስደተኛታት ሕቡራት ሃገራት ከተግብርን ኣብ ልዕሊ ኤርትራውያን ስደተኛታት ዝወርድ ዘሎ በደል ቆላሕታ ክገብረሉን ማሕበረሰብ ዓለም ጸቕጡ ክሕይል ኣባላትን ወደብትን ኮሚቴ ሰላማዊ ሰልፊ ኤርትራውያን ስደተኛታት ኣብ ኢትዮጵያ ለብዋ ኣሕሊፎም። መንግስቲ ኢትዮጵያ ኣብ ኩናት ትግራይ ተጸሚዱ ስለ ዘሎ ኣብ ጉዳይ ምህናጽ ዲጋ ተሃድሶን ኣጠቓቕማ ናይልን ብዝምልከት ምስ ግብጺ ክዝቲ ቁሩብ ከም ዘይኮነ ፕረዚደንት ደቡብ ሱዳን ሳልቫኪር ሚያርዲት ገሊጹ። እቲ ፕረዚደንት ኣብ ግብጺ ኣብ ዘካይዶ ዘሎ ዑደት ምስ ፕረዚደንት ዓብዱልፈታሕ አልሲሲ ተራኺቡ ኣብ ዝሃቦ መብርሂኡ ነዚ ገሊጹ። ንሱ ኣብ ወርሒ ነሓሴ ኣብ ኢትዮጵያ ኣብ ዝበጽሐሉ ቀዳማይ ሚኒስተር አብይ አሕመድ ድሕሪ ምቋም ሓድሽ መንግስቲ ዘተ ምስ ግብጺ ክጅምር ምዃኑ መብጽዓ ከም ዝኣተወሉ ሓቢሩ። ይኹን እምበር ንተወሳኺ 5 ዓመታት ቀዳማይ ሚኒስተር ንምዃን ቃለ መሓላ ምስ ፈጸመ እውን ዳግማይ ክረኽቦ እኳ እንተኻእለ መብጽዑ ከተግብር ግና ከም ዘይከኣለ ፕረዚደንት ኪር ኣብ ናይ ግብጺ ዑደቱ ጠቒሱ። ፕረዚደንት ኪር ብተወሳኺ ሱዳን ገጢሞን ዘሎ ብድሆታት ግብጽን ደቡብ ሱዳንን ጥራይ ተሓጋገዛ ምህላወን ኣስሚሩሉ። ሕብረት ኤሮጳ እጃሙ ከበርከን ተዘይኪኢሉ ስቃይ ናይቶም ናብ ኤሮጳ ንምስጋር ዝሕልኑ ስደተኛታት ኣብ ሊብያ ከብቅዕ ከም ዘይኮነ መንግስቲ ሊብያ ኣፍሊጡ። እቲ መንግስቲ ነዘፍለጠ ኣማይት ኤርትራውያን ዝርከቦም ኣስታት 5,000 ዝኾኑ ስደተኛታት ካብ ከባቢ ትሪፖሊ ተገፊፎም ብኢሰብኣዊ ኣገባብ ተታሒዞምሉ ካብ ዝነበሩ ቤት ማእሰርቲ ፈንጢሶም ምስ ወፂኡ። እቲ ብሃገራዊ ሓድነት ዝፍለጥ መንግስቲ ኣብ ሊብያ ዝርከቡ ስደተኛታት ገሊኦም ናብ ኤሮጳ ንምስጋር ዝሕልኑ እቶም ካልኦት ድማ ኣብ ሊብያ እናሰርሑ ክነብሩ ዝደልዩ ምዃኖም ጠቒሱ። ብዛዕባቶም ናብ ኤሮጳ ንምስጋር ዝሕልኑ ሕብረት ኤሮጳ እጃሙ ከበርክት ክጽውዕ እንከሎ ብዛዕባቶም ኣብ ሊብያ እናሰርሑ ክነብሩ ዝደልዩ ድማ እቲ መንግስቲ ኩነታቶም የጽንዑ ከም ዘሎ ኣመልኪቱ። መንግስቲ ሊብያ ብዛዕባ ኩነታት ስደተኛታት መግለጺ ከብ ዝተገደደ ኣህጉራዊ ማሕበረሰብ ንኣታሕዛቶም ዝተገፈፉ ስደተኛታት ብዝምልከት ሓያል ነቐፌታ ከዘንብ ምስ ጀመረ እዩ። ሬድዮ ኤረና ምስ ሬድዮ ኤረና ይኹም ዘለኹም ዝኸበርኩም ሰማዕትና። እዚ ሰሙናዊ ፍጻሜታት እዩ። ኣብ ናይ ረቡዕ ፍጻሜታት ኤርትራዊት ፈረንሳዊት መቕደስ ወልዱ ናይ ወርሒ መስከረም ብልጽቲ ኣትሌት ፈረንሳ ኮይና ተመሪጻ። ኣትሌት መቕደስ ወልዱ ብ29 ከምኡ ድማ 4 መስከረም ኣብ ናይ ትራንክን ናይ ጎልጎልን ኣብ ዝተኻየደ ቅድድም ጉያ እግሪ ኣብ ክልቲኡ ቀዳመይቲ ብምውፃእ ሻምፒዮን ፈረንሳ ኮይና እያ። ብድሕሪኡ ኣብ ዝተኻየደ ውድድር ጉያ እግሪ ፍርቂ ማራቶን እውን መቕደስ ቀዳመይቲ ብምውፃእ ኣብ ሓደ እዋን ኣብ 3 ዓውድታት ቅድድም ሻምፒዮን ፈረንሳ ንምዃን ዝበቕዐት እንኩ ኣትሌት ኮይና ታሪክ ሰኒዳ። እዛ ኣብ ታሪክ ፈረንሳ ፍሉይ ታሪክ ሰኒዳ ዘላ ኣትሌት ኣብ ወርሒ ጉንበት 2021 ዜግነት ፈረንሳ ወሲዳ። ሕቡራት ሃገራት ኣብ ኢትዮጵያ ተመዲባ ንዝነበረት ሓላፊት ኣህጉራዊ ማሕበር ስደተኛታት ማለት IOM ዘይተፈቅደላ ቃለ መጠይቅ ኣካይዳ ብዝብል ካብ መዝነታ ከም ዝሰውጋ ኣገልግሎት ዜና ፈረንሳ ካብ ኣዲስ ኣበባ ሓቢሮ። እታ ሞሪን ኣሸንግ ዝተባህለት ሓላፊት IOM ኣብ ኢትዮጵያ ብሶኒ 11 ጥቅምቲ ካብ መዝነታ ከም ዝተሰውገት ዘረጋግጽ ሰነድ ኣብ ኢዳ ከም ዝበጽሐ ዝሓበረ እቲ ኣገልግሎት ዜና ነቲ ድሮውን ናብ ትግራይ ረድኤት ምብጻሕ ኣጸጋሚ ኮይኑ ዘሎ ኩነታት ዘጋድድ ቃለ መጠይቅ ኣካይዳ ክብል ሕቡራት ሃገራት ከም ዝነቐፋ ጠቒሱ። ንሳ ኣቐዲማ ምስ ሓይልታት ትግራይ ወጊን ከተባሂላ ብላዕለዎት ሓለፍቲ ሕቡራት ሃገራት ክትንጸል ከም ጸንሐት እያ ገሊጻ። መንግስቲ ኢትዮጵያ ኣብ ውሽጣዊ ጉዳያቱ ጣልቃ ኣትዮም ንዝበሎም 7 ሓለፍቲ ሕቡራት ሃገራት ከም ዝሰውገ ዝዝከር እዩ። ምስጓግዞም ኣካላት ሕቡራት ሃገራት ንመንግስቲ ኢትዮጵያ ተወሳኺ ኣህጉራዊ ጸቕጢ ኣስዒቡሉ ኣሎ። ኡጋንዳ መበል 59 ዓመት መዓልቲ ናጽነታ ጸንቢላ።
بتشعة تقمتي مبل 59 عمت معلت ناصنتات صنبلت اوغندا ات 35 عمتات اب تحتي حدا مرحيا احلفاتو كاب 1986 حيزو نوغندا زمرح زلو ود 77 عمت بريزيدنت يوري موسوفيني زحلف عمتات استقايده مرجع كم استعوته بمغلاصيو نزغصل 5 عمتات اب سلطان زغصل زلو እቲ ፕሬዝዳንት ንበኽሪ ወዱ ሜጀር ጀነራል ሞሆዚ ካይነሮጋባ ኣብ ሓለዋ ፕሬዝዳንት ቤተ መንግስትን ኣገደስቲ ትካላት መንግስትን ናይ ዝተዋፈሩ ተወርዋሪ እዚ ወይ ፍሉይ ሓይልታት ኣዛዚ ክኸውን ረቂሕዎ ኣሎ ወዲ 49 ዓመት ጀነራል ሞሆዚ ድሕሪ ምእላይ ወይ ሞት ኣቡኡ ስልጣን ክርከብ ዝለዓለ ተኽእሎ ከም ዘሎ ንኩነታት ኡጋንዳ ብቐረባ ዝከታተሉ ተንተንቲ ይእምቱ ምስ ሬድዮ ኤረና ይኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ ኣብ ናይ ሓሙስ ፍጻሜታት ወከልቲ ኣሜሪካ ፈረንሳ ብሪጣንያ ጀርመን ሕብረት ኤውሮጳን ሕብረት ኣፍሪቃን ኣብ ህሉ ኩነታት ኢትዮጵያን ኩናት ትግራይን ብዝምልከት ከም ዝዘተዩ ኣፈኛ ክፍሊ ጉዳያት ወፃኢ ኣሜሪካ ነድ ፕራይስ ኣፍሊጡ እዚ ብጸሓፊ ጉዳያት ወፃኢ ኣሜሪካ አንቶኒ ብሊንከን ተጸዊዑ ብሰሉስ 12 ጥቅምቲ ዝተኻየደ ኣኼባ ኣብ ትግራይ ዝሳተፉ ዘለዎ ኣካላት ብህፁፅ ስምምዕ ምቁራጽ ተኹሲ ክገብሩ ንምድፋእ ዝዓለመ እዩ ኣብ ርእሲ እዚ ከበባ ከብቅዕን ህፁፅ ረድኤት ናብ ዘድልዮም ድማ ብዘይ ዕንቅፋት ክበፅሕን ወከልቲ ተን ሃገራት ፀዊዖም ኣብቲ ንኩናት ትግራይ ኣመልኪቱ ዝተኻየደ ፍሉይ ዋዕላ ንሕብረት ኣፍሪቃ ወኪሉ ዝተሳተፈ እዋናዊ ቦምበር ኢጋድ ቀዳማይ ሚኒስተር ሱዳን ዓብደላ ሐምዶክ እዩ ፍሉይ ወኪል ሕብረት ኣፍሪቃ ኣብ ዞባ ቀርኒ ኣፍሪቃ ፕሬዚደንት ናይጀርያ ነበር ኦሉሶጉን ኦባሳንጆ ድማ ቅድሚ እቲ ኣኼባ ምስ ጸሓፊ ጉዳያት ወፃኢ ኣሜሪካ ተራኺቡ ኣብ ተመሳሳሊ ዛዕባ ዘትዩ እዚ ከምዚ ኢሉ እንከሎ ኣሜሪካ ምስ ኩናት ትግራይ ብዝተሓሓዝ ተወሳኺ እገዳ ንምግባር ተዳሎ ምህላው ኣፍሊጣ ኣሜሪካ ኣብ ኢትዮጵያ እናባስን ዝመጽእ ዘሎ ኩናት ደው ንምባሉ ኣብ ቁጠባን ካልእን ዘተኮረ እገዳታት ንምትግባር ትግምግሞ ከም ዘላ ክፍሊ ጉዳያት ወፃኢ ኣሜሪካ ነድ ፕራይስ ንጋዜጠኛታት ኣብ ዝሃቦ መግለፂ መልኪቱ ኣሜሪካ ኣብ ኢትዮጵያ ኣብ ዝካየድ ዘሎ ኩናት ኣብ ልዕሊ መንግስታት ኢትዮጵያን ኤርትራን ከምኡውን ሓይልታት ትግራይን ኣምሓራን ወተሃደራዊ እገዳ ከተንብር ተኽእሎ ከም ዘሎ ዲፕሎማሰኛታት ይእምቱ ምስ ኢትዮጵያ ኸቲማቶ ዝነበረት ወተሃደራዊ ውዕል ዝሰረዘት ፈረንሳ ብወገና ኣብ ልዕሊ ኢትዮጵያ ወተሃደራዊ እገዳ ክትግበር ካብ ዝደፍኣ ዘለዋ ሃገራት ሓንቲ እያ ሓያሎ ሃገራት ብዛዕባ እገዳ ኢትዮጵያ ዘትያ ዘለዋ እቲ ኩናት ኣብ ሰፋሕቲ ከባቢታት ክልል ኣምሓራ ብጽዕጽዕ ኣብ ዝቕጽለሉ ዘሎ እዋን እዩ ምስ ትግራይ ዝደናገጹ ሓለፍቲ ሕቡራት ሃገራት ኣለዉ ዝበለት ወኪል ህዝባዊ መወላ ሕቡራት ሃገራት ኣብ ኢትዮጵያ ደንያ ጋይል ካብ ስልጣን ተሰጉጋ ሕቡራት ሃገራት ብተመሳሳሊ መርገጺ ካብ ስልጣን ዝሰጎገን ወከልቱ ኣብ ኢትዮጵያ ምስ ደንያ ጋይል ክልተ በፂሕን ኣለዋ ኣቐዲሙ ሕቡራት ሃገራት ኣብ ኢትዮጵያ ተመዲባ ንዝነበረት ሓላፊት ኣህጉራዊ ማሕበር ስደተኛታት IOM ሞሪን ኣሸንግ ዘይተፈቕደላ ቃለ መጠይቕ ኣካይዳ ብዝብል ካብ መዝነታ ከም ሰጎጋ ኣገልግሎት ዜና ፈረንሳ ካብ ኣዲስ ኣበባ ሓቢሩ እዘን ክልተ ወከልቲ ዝተፈላለየ ጽፍሕታት ሕቡራት ሃገራት ምስ ሓይልታት ትግራይ ዘይወገኑ ሓለፍቲ ሕቡራት ሃገራት ክንጸሉ ከም ዝጸንሑ ንመርገጺ መንግስቲ ኢትዮጵያ ንዝድግፍ ማዕከን ዜና ኣብ ዝሃቦ ቃለ መጠይቕ ምግላጸን ተመልኪቱ ሕቡራት ሃገራት ብወገኑ ቃለ መጠይቕ ናይ ዘን ናብ ኢትዮጵያ ዝነበራ ወከልቱ ነቲ ድሮውን ናብ ትግራይ ረድኤት ምብጻሕ ጸጋሙ ኮይኑ ዘሎ ኩነታት ዘጋድዱ ብምባል ከደስክለን ከም ዝወሰነ ይገልጽ ኣብ ኩናት ትግራይ ተሸሚሙ ዝርከብ መንግስቲ ኢትዮጵያ ብዘይካ ገጢምዎ ዘሎ ከቢድ ሰብኣውን ቁጠባውን ቅልውላዋት ግዳይ ዲፕሎማስያውን ፖለቲካውን ተነጽሎታት ይኸውን ምህላው ዝጥቀስ መንግስቲ ኢትዮጵያ ድማ በንጻሩ ዘይሻራዊ መርገጺ ክሕዙ ዝግባኦም 7 ሓለፍቲ ሕቡራት ሃገራት ኣብ ውሽጣዊ ጉዳይ ኢድ ኣትኹም ኢሉ ብምኽሳስ ካብ ሃገሩ ከም ዝወፁ ገይሩ ኣብ መንጎ ኬንያን ሶማልን ዝጸንሐ ምስሓብ ክልማይ ክምርመር ዝጸንሐ ኣብ ኔዘርላንድስ ከተማ ዘሄግ ዝርከብ ኣህጉራዊ ቤት ፍርዲ ብሰሉስ 12 ጥቅምቲ ብይን ሂቡ እቲ በአህጉራዊ ቤት ፍርዲ ዝወሃበ ብይን ኩልቲ ኬንያ ዘቕረበቶ እጀታ ብምንጻግ ኣብ ህንዳዊ ውቅያኖስ ዝርከብ ሰፊሕ ክልማይ ናይ ሶማል ምዃኑ ወሲኑ ይኹን እምበር ኬንያ ነቲ ብይን ከም ዘይትቕበል ብምጥቃስ ንኣህጉራዊ ቤት ፍርዲ ሻራዊ ክትብል ወቒሳ
ንኬንያን ሶማልን ዘሰሓብ ዘሎ 940 ኪሎሜትር ስፍሓት ዘለዎ ኣብ ህንዳዊ ውቅያኖስ ዝርከብ ክልማይ ብነዳድን ባህርያዊ ጋዝን ሃብታም ምዃኑ ዝንገረሉ። ኬንያ ነሳት 2 ዓመታት ዝቕጸለ ሕጋዊ መስርሕ እናተኻየደ እንከሎውን ብዛዕባ እቲ ቤት ፍርድን ደያኑታቱን ተቃውሞታት ተስምዕ ነይራ። ብሰንኪ ምስሓብ ክልማይ ዝጀመረ ወጥሪ ኬንያን ሶማልን ክሳብ ምስሓብ ዲፕሎማሰኛታት ዓሪጉ ምንባሩ ኣይርሳዕን። ብፍላይ መንግስቲ ኬንያ አንጻር ፌደራላዊ መንግስቲ ሶማል ንዝኾኑ ርእሰ ምሕዳራት ብምድጋፍ ኣብ ውሽጣዊ ፖለቲካዊ ጉዳያት ሶማል ኢዳእትዩ ክብል መንግስቲ ሶማል ይኸስስ። ካብዚ ዓመት ዘትሒዘን ዝምድነአን ናብ ንቡር ክመልሳ ኣብ መስርሒ ዝጸንሓ ኬንያን ሶማልን ብሰንኪ እዚ ብሰሉስ ዝተዋህበ ብይን ናብ ዝበኣሰ ወጥሪ ከይምለሳ ተሰጊዩሎ። ምስ ሬድዮ ኤረና ኢኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ። ኣብ ናይ ዓቢ ፍጻሜታት ኣብ ትግራይ ዝርከቡ ኣስታት 25,000 ኤርትራውያን ስደተኛታት ረዳእ ዝሰኣኑ ግዳያት ጥሜትን ካልእ ሕሰምን ኮይኖም ምህላዎም ካብቲ ማዓስከራት ሃዲሞም ናብ ኣዲስ ኣበባ ዝኣተው ወገናቶም ገሊጾም። ልዕሊ ሓደ ሰሙን ዝወሰደ ህይወቶም ንምድሓን ኣድካምን ሓደገኛን ናይ እግሪ ጉዕዞ ገይሮም ንክልል ኣምሓራን ከተማ ኣዲስ ኣበባን ዝኣተው ኣብ ክሊ ዕድመ 17 ክሳብ 23 ዓመት ዝርከቡ 8 ኤርትራውያን ስደተኛታት ብዝሃብዎ ቃል መሰረት ኣብ ማዓስከራት መይዓይንን ዓዲ ሓሩሽን ቆልዑ ደቂ ኣንስትዮን ኣረጋውያንን ዘለዎም ልዕሊ 25,000 ኤርትራውያን ስደተኛታት ከም ዘለዉ ብምዝኻር ገጢሞም ዘሎ ከቢድ ጸገማት ብሰንኪ ምቁራጽ መራኸቢታት ከምቲ ዝድለ ክቀላሕ ዘይምኽኣሉ ከም ዘሕዘኖም ኮሚቴ ተሓለቕትን ወደብትን ሰላማዊ ሰልፊ ኤርትራውያን ስደተኛታት ካብ ኣዲስ ኣበባ ገሊጾም። ኣብ ብዙሕ ከባቢታት ትግራይ ጥሜትን ዓጸቦን አንጸላሊሉ ዘሎ እዋን ብሰንኪ ስእነት መግብን ስተማይን ህፃናት ዝርከብዎም ኤርትራውያን ህይወቶም ይስእኑ ምህላውን ኣመልኪቶም። ላዕለዋይ ኮሚሽን ስደተኛታት ሕቡራት ሃገራት ዩኤንኤችሲአር ኣብ ዝሓለፈ ወርሒ ንኤርትራውያን ስደተኛታት ዓዲልዎ ተባሂሉ ዝተነግረሉ ረድኤት 3 ኪሎ ስርናይ ንሓደ ሰብ፣ 4 ሊትሮ ናይ ምግቢ ዘይቲ ንሓደ ሰብ፣ ሓንቲ ሓባ ሳሙና ንሓደ ሰብ፣ 12.5 ኪሎ ሽኮር ን50 ሰባት ኮይኑ እዚ ድማ ን30 መዓልታት ተባሂሉ ዝተዓደሎም እዩ። እቲ ዝተዓደለ ምግቢ እኹል ኣብ ርእሲ ዘይምዃኑ ዕጡቓት ናብቲ ውሽጢ ማዓስከር እናእተው ንብረትን ረድኤትን ናይቶም ኤርትራውያን ስደተኛታት ከዘምቱ ከምዚ ተራእዩውን ኮሚቴን ወደብትን ሰላማዊ ሰልፊ ነቶም መንእስያት ብምጥቃስ ኣተሓሳሲቦም። ብሰንኪ ኣጋጢሙ ዘሎ ዋሕዲ መሰረታዊ ምግብታትን ሕክምናን ሕዱር ሕማም ዘለዎም ነፍሰ ጸራት ኣዴታትን ዕሸላትን ናይ ኣእምሮ ጸገማትን ሞትን የስዕበሎም ከም ዘለውን እቲ ዝበጽሐና ሓበሬታ ብተወሳኺ ኣገንዚቡ። ሰኣን ሕክምና ኣብ እዋን ሕርሲ ብዙሕ ደም ፈሲስወን ምስ ዕሸላትን ዝሞት ኣዴታት ከም ዘለዋ ዝተቐሰተ ሓበሬታ ተኽሊ ዝተባህለ ብሕማም ምንፍርፋር ወይ ኤፒሌፕሲ ዝሳቐ ዝነበረ መንእሰይ ድማ መድሃኒታቱ ክረክብ ብዘይምኽኣሉ ግዳይ ሕማም ኣእምሮ ኮይኑ ከም ዘሎ ኣፍሊጡ። ኣብ ማዓስከራት መይዓይንን ዓዲ ሓሩሽን ዝርከቡ ኣስታት 25,000 ኤርትራውያን ስደተኛታት እቶም ቀንዲ ግዳያት ናይቲ ኣብ ትግራይ ዝተወልዐ ኩናት ኮይኖም ስለ ዘለው ህጹጽ ረድኤት ክበጽሖምን ናብ ውሕስ ቦታ ንምስጋሮም ድማ ንሰብኣዊ ምኽንያት መንገድታት ክኸፈተሎምን ኮሚቴ ተሓለቕትን ወደብትን ሰላማዊ ሰልፊ ኤርትራውያን ስደተኛታት ካብ ኣዲስ ኣበባ ተላብዮም። ሓይልታት ጸጥታ ሱዳን ብወተሃደራውያን መኮንናት ንዝምራሕ ዘሎ መሰጋገሪ መንግስቲ ሱዳን ንዝቃሙ ፖለቲከኛታት ካብቲ ሃገር ከይወፁ ከም ዝኸልከሉ ሮይተርስ ካብ ካርቱም ገሊጹ። ክልተ ላዕለዎት ሓለፍቲ ናይቲ ብሲቪል ዝተወከለ መሰጋገሪ መንግስቲ ንሮይተርስ ኣብ ዝሃብዎ ሓበሬታ ብውሕዱ 11 ሲቪል ሰበስልጣንቲ መንግስቲ ካብ ሃገር ከይወፁ እገዳ ከም ዝተነብረሎም ጠቒሶም። ሓደ ካብቶም ተኣጊዱ ዝበሃል ዘሎ ፖለቲከኛታት ሱዳን መሐመድ ፋኪ ኮይኑ ድሕርቲ ኣብ 21 መስከረም ዝተኻየደ ፈተነ ዕልዋ መሰጋገሪ መንግስቲ ዝመርሕ ዘሎ ወተሃደራዊ ጉጅለ ስልጣኑ ንምንዋሕ ከም ምረቓ ይጥቀመሉ ከም ዘሎ ኣብ ጋዜጣዊ መግለጺ ዝወቐሰ እዩ። መሐመድ ፋኪ ነቲ ሲቪላዊ ወገን ዝወከለ ኣባል ሉኣላዊ ቤት ምኽሪ ሱዳን እዩ። ነቲ እገዳ ተግቢሩ ዝተባህለ ሃገራዊ ድሕነትን ጸጥታን ሱዳን ብወገኑ ኣብ ዝሃቦ ምላሽ ንጥፈታቱ መሰጋገሪ ቋምቲ ሃገር ብዘፍቅዶ መሰረት የካይድ ከም ዘሎ ካብ ምጥቃስ ሓሊፉ ብዛዕባ ምእጋድ መገሻታት ፖለቲከኛታት ሱዳን ብዝምልከት ዝርዝራዊ መግለጺ ኣይሃበሉን። ቀዳማይ ሚኒስተር ሱዳን ዓብደላ ሐምዶክ እቲ ናይ 21 መስከረም ፈተነ ዕልዋ መስርሕ ናብ ምስጋር ዴሞክራሲ ንምትዕንቓፍ ደገፍቲ ስርዓት በሽር ብዝኾኑ ወተሃደራውያን መኮንናት ዝተኻየደዩ ክብል ከም ዝወቐሶ ይዝከር። ብመሰረት ዝተበጽሐ ስምምዕ ምቋም ሉኣላዊ ቤት ምኽሪ ሱዳን ብወተሃደራዊ ጉጅለ ዝምራሕ ዘሎ መሰጋገሪ መንግስቲ ኣብ ዝመጽእ ወርሒ ስልጣኑ ናብቲ ሲቪላዊ ወገን ከሰጋግር ዝግደድ እኳ እንተኾነ እቲ ጉጅለ ዕንቅፋታት ክፈጠር ከም ዝኽእል ብሓያሎ ወገናት ግምታት ኣሎ። ሱዳን ተጀሚሩ ዘሎ መስርሕ ምስጋር ናብ ዴሞክራሲ ብወተሃደራዊ ጉጅለ ዕንቅፋት እንተገጢሞ እታ ሃገር ዳግም ናብ ናይ ቁጠባ ዲፕሎማስን ፖለቲካን ተነጽሎ ክትወድቕ ምዃና ተንተንቲ የጠንቅቑ። መበል 39 ስርዑ ዋዕላ ቤት ምኽሪ ፈጸምቲ ኣካላት ሕብረት ኣፍሪቃ ኣብ ኣዲስ ኣበባ ይካየድ ኣሎ።
እዚ ብሚኒስትራት ጉዳያት ወፃን ካልኦት ላዕለዎት ሓለፍቲ ናይ 55 ሃገራት ኣፍሪቃን ፈሊሙ ኣብ 14-15 ጥቅምቲ ኣብ ኣዲስ ኣበባ ዝካየድ ዘሎ ዋዕላ መራሕቲ ሃገራትን መንግስታትን ኣብ ዝመጽእ ኣኼቦም ንዝሰማምዕሉ ውሳኔታት ኣዋጃትን እማመታትን ንድፊ ከዳልዩ ካብቶም ቀሪቦም ዘለዉ ንድፍታት ኣብ 2022 ውሕስነት ምግቢ ምርግጋጽ ኣብ ምጽወታን ሓገዝን ዘይምርኳስን ወፍርን ካፒታልን ሃገር ኣፍሪቃ ካብን ናብን ሃገራት ዝተኣሳሰረሉን መደባት ምዝታይን ምዃኑ እቲ ሕብረት ኣብ ኣጀንዱ ኣስፊሩሎ ኣኼባ መራሕቲ ሃገራትን መንግስታትን ሃገራት ኣፍሪቃ ኣብ 16 ጥቅምቲ ክካየድ መደብ ተታሒዙሎ ሕብረት ኣፍሪቃ ብዛዕባቲ ኣብታ ሃገር ዝዓበየ ሰብኣዊ ቅልውላው ኣኸቲሉ ዘሎ ኣብ ሕምብርቲ ናይቲ ማእከላይ ቤት ጽሕፈቱ ዝርከበላ ሃገር ካብ ዝኽሰት ዓመቱ ዘቑፀረ ኩናት ትግራይ ብዝምልከት ኣኼባ እውን ኣካይዱ ኣይፈልጥን። ሬድዮ ኤረና